almost ቅድሚ 5 ዓመት ኣቢሉ ይኸውን እዩ ሓደ መሳርሕተይ ክሕግዞ ስለዝደለኹ ይድውለሉ እሞ ንዓበጃ ሃይለካ ጥምቀት መፅያላ እሞ ከድካ ስራሕያ ሓገዝካ እኾነካ ንዓኻብሎ ኢሉ ምሳቦም ይድውሉለይ እሞ ስእልስ ገሊኡ ቀይሕ ገሊኡ ሰማያዊ ብጫቲ ሕብርስ ደስ ኣይበለና ንብሉን ማለት እዩ ኣብ ከለኹ ድማ ነድውለሉ ደው ኢለን ስከሒስካለይ ምሳት ስእሊ ብሎ ሒዝለይ ምስ መፀ ምስ ረኣኽዎ በመጀመርያ እቲ ፒክቸር ፕሮፋይል ቪቪድ ገይርዎ ካልኻንቲ ዋይት ባላንስ ሕብሪ ተዛቢዕዎ ማለት እዩ ብሓፂሩስ ዋይት ባላንስ ክቆፃፀር ኣይከኣልን ዋይት ባላንስ ክንብል ከለና ምቁፅፃር ናይ ሕብሪ ማለት እዩ ብግቡእ ዋይት ባላንስ ክንቆፃፀር ተዘይክኢልና ግን ትስእሊ እንታይ ኸውን ወይ ሰማያዊ ኸውን ወይ ድማ ይብጩ ከምዚ ኩነታት ተዳ ዋይት ባላንስ ብግቡእ ክትቆፃፀሮ ኣብ ዘይትኽእለሉ ኩነታት ሓደ ትሪክ ሲቹዌሽን እንተዳ ትስእላ ኣለኻ ኮይንካ እቲ ኣውቶ ዋይት ባላንስ ጌርና ክንስእል ተመራፂ ኣውቶ ዋይት ባላንስ ከም ላስት ሪሶርት ወይ ድማ ከም ናይ መወዳእታ ኣማራፂና ንጥቀመሉ ዘለና እምበር ኮንሲስተንሲ የብሉ ምስትምቅያር ናይ ቦታን ናይ ብርሃንን እቲ ዋይት ባላንስ እናተቀያየረ ይኸይድ ግን ካብ ዝበጨወ ወይ ድማ ካብ ሓደ ሰማያዊ ሕብሪ ዝሓዘሞ ኣብ ኤዲቲንግ ክትዕርዮ ኣሸጋሪ ስእሊ ምሳል ኣውቶ ዋይት ባላንስ ጌርካ ስኢልካ ኣብ ኤዲቲንግ ንእሽተይ ምትዕራይ ክትገብረሉ ተመራፂ እዩ ዝበለፀ ምቁፅፃር ናይት ዋይት ባላንስ ማኑዋል ወይ ድማ እቲ ኮስቲዩም እኳ ትኾነ እቲ ኣውቶ ዋይት ባላንስ እውን ካብ ብዙሕ ሽግር ካብ ብዙሕ ፀገም እውን የናግፈና ይቀኒየለይ